جبرتا مجمريو توهبي كل يجبر زي كلا نجار يقوله يدوس على كل يزتوا مجمرتا كل توهو كونوا يكون ناس أملاك زعبوا لي حدود قناتي سي أبقى بيزلون بيقولوا تم بعده نتاقل يجروا زلوا سبكون تتصحفة لون درجة يستوها لله نيرو تحرك كل سبب يقولوا معناته ود 3-4 عام تكون كاسي تجرينا إنجليش زيتات كتنب مخال كل توهو مالتي عملي إنجليش بدعمي وصبوا زنب كله بزي ولا حنت سجع مجا يزنبه تمهروا يكونه قل جيفت دي بقى أبنوس أدميو زركب زلو بقعتن توهبون مسترجع أدميو أي دارجن فللي أدميون أتحساسبون ناي سماين مدرن فلليو فلي توهبو يزلوه الشوخ ببلحات تفتر كم زبحال إزهت عنون أبنت نايزي أبها هلأيو يأداو كي ترر يأجار كي دلدل إن كله أأمره بقعته عن صبارقهم فليتو هو يتعدلو كم بالحليفكا زبها ليلن. Mother give him orange juice. When the boy drinks the juice, he started to jump high. He was so happy. علوني أبت مسكنيو زبحال بغلت شحن 18 عامة مهرت كولاديتو لوا ماسكودوم كولاديو تمسكن جبر ميكائيل أب كتما أسمرا توليدو عبيو علوني أب ميزان وزيبت صحوة درجة وقعت أمر يسونن 5 عامت أقصير اللوم درجة عدميو تملكيتكا أوه هزاني كبل يدفافيو جنزلو بقعت مست عزب هزانيو زبل أتحساسبا كدمسسي عزب أنبسا كالكا جغنا ود جغنا ألوني أب كابتم فلي بالحي أمرو ألوم تباهيلوم زتصوع سبات حدا كاباتم كيكونه أيترفن 3 قانقاتات يملغ إذا دما أبزان قانقاتات زلوا ملكت كساب مصحفن من بابن يبتصح بتوسعي 3 قانقاتات دما ملكتو يتصرلوم إذا دما بناتو توهبون صعرن فلي كلت أمرو زمع بلومبر حدا كا مأذن نايزي بتصحو زلو درجة أي مأذنون جينا أفكي كفتن كل يو زلو فلي بقعت كنت أبارق زخالة ولد ألوني أب زلو بقعت كلليو جزي أي وصدلو من مخنياتو جينا مستنتات تكبلاز الجمرة زنبرا يأجارو مسكولتاف ملحسون إن كل يو نجارات كستو علن كدق من زجمرة بنيشتو خلو مالك ودي نشتو رح خلو موبايل إنه بنيرنا موبايل كنوا خلنا ها ناي ABCD فيديوهات توم قطرتات إنا نريان أنا مالت كم زناقي تبغاك مثلا لا تقاطع صارنا بلا إذا فليته هو بزخ كاب عامة تشتغل حنقول يجميره أقول كمان عدل دي لو رجعت نيرو نوعلو تقافو أي نبرة بازل سالا ABCD دبلا نحن أنا لقى جيبو كسر راح يجميره مالتي قال أنا قر ملك سرينا له ولا تقافو كيوت أخلو تملحسو تقريو كي جمره خلو A B مش بتتأيف قالاتو قال أنا قرأ له مالتي اللي قال لنا اسكنا أتحف بلغنا له جميرنا ترى أنا يطبق قوينا تبقيسنا تناتو فلي قلت كم زلو مريا نرنا نبدأ بملك يسدين بملك حبرتات معاتي وصل إسرائيل أو كدقن جميره تأي سدين بتقولتا فناتو دلخسي يندبون يدومهم كلا كأن متي مسجد أخلون بيناي جمال لأي سدي نعوم كأبتي ملك ناتو سرعة جميره بحال شعور مسرعنا يو يقول عسي كحزق اللي بيت أخمار خيرنا كوزة
B كمزة C كمزة D كمزة E كمزة F كمزة G كمزة H كمزة I كمزة J كمزة K كمزة L كمزة M كمزة N كمزة O كمزة P كمزة Q كمزة R S كمزة T كمزة U كمزة V كمزة W كمزة X كمزة Y كمزة Z كمزة ናይ ዝረኣዮ ምድጋም ፍሉይ ተውህቦ እዩ ተዓዲልዎ ሽዱሽተ ቋንቋታት ክመልኮምን ክርድኦምን ዝደረኾ እንተዳ ሃልዩ ናይ መሓዝን ምድጋምን ዓቕሙ ልዑል ስለ ዝኾነ እዩ ዝኾነ ንጥፈታት ከካይድን ከሎ ሓገዝ ናይ ወለዲ ኣይጠልብን እዩ ናይ ገዛእ ነብሱ ተበግሶን ብቕዓትን እዩ ከም ህፃን ኮይኑ ናይ ህፃን ገጸ ባህርያት ኣይንጸባረቕን እንታይ ደኣ ከም ሓደ እኹል ሰብ ዘካይዶ ንጥፈታት ማዕከናት ቴሌቪዥን ይከታተል ንዝረኣዮ ክደግም ብምባል ድማ ብርዕን ወረቐትን ኣካቲቱ ክጽሕፍ ዝህቅን ካብዚ ዝተበገሰ ድማ ዝተፈላለዩ ቋንቋታት ክመልኽ ዝኽኣለ እቲ ናይ ቋንቋ ክላመዶ ዝኽኣል እኮ ኣብ ቴሌቪዥን ወይ ሞባይል ዝሪኦም ምስቲ ኣክሽን ደሚር እዩ እስቲ ተግባራት ማለት እዩ ሕጂ ኩሉ ግዜ ቋንቋ ክመጽእ ከሎ እንታይ ምዃና በትናትካ ኣተሓሳስባ ትፈልጥ ኣለካ ሽዑ ቋንቋ ሊሚትካ ማለት እዩ ሕጂ እዚ ፐርሺያ ሕጂስ መብዛሕትኡ ኣብ ዝዓዲ ዘርኢ ሰብ የለን ኣብታ ድሽ ስለ ዘላ ግን እታ ሓደ ዝብላ ሓደ ትመጽእ ቋንቋ ከምሳት ስለ ትመጽእ እንታይ ትገብርሱ እሳ ምዃና ፍይቱ እዩ ዘምጻ ኣምሓርኛ ከምኡ ትግርኛ ከምኡ ግዕዝ ከምኡ ኩሉ ማለት እዩ ሕጂ ምስቲ ዝመጽእ ኩሉ እንታይ ዝመጽእ እሱ እታ ቋንቋን እታ ስእሊ ምስላዩ ደሚሩ እዚኣ ቁጥሪ ሓደ እዩ ዝብለካ ሕጂ ቀጻለ ስለ ዝርኦ ካሱ ናይ ምልማድን ናይ ምምላኽን ተገይር ማለት እዩ ሽዑ ክጅምሮ ከሎ ኣብኡ ጥራሕ ኣይኮነን እንት ንጥፈታቱ ሓንሳብ ኣብ ሞባይል ፀንሕ ሓንሳብ ኣብ ቴሌቪዥን ሓንሳብ ፍትሕፍ እችት መጽሓፍን ገለመለን ከመን ባዕሉ ይኽሳይ ድገብሩ ካብ ቴሌቪዥን ሪኡ ባዕሉ የንብብ ይጽሕፍ መጀመርያ ብፊደላት እዩ ነይሩ ድሓር ግን ኣላጋጊዩ ባዕሉ ክጽሕፍ ባዕሉ ከዓ ክንብብ ጀሚሩ ከማ እንዳበለ እታ ክስታይ ባዕሉ ክምሃር ጀሚሩ ትግርኛ እንግሊዝ ዓረብ ጣልያን ፐርሺያ ኣምሓርኛ ግዕዝ ኣናኒ ኣብ ካብ መዛንኡ ዝፈልዮ ብዙሕ ባህርያት እዩ ዘንጸባርቕ ኣዝዩ በሊሕ ቆልዓ እዩ ኣብዚ ዘለዎ ደረጃ ዕድመ ብኸመይ ከምዚ ዓይነት ብልሒ ኣእምሮ ክውንን ክኢሉ ዝብል ሕቶ ክለዓል ይገድድ ብዓይኒ ሞያውያን እዚ ብቕዓት ኣእምሮ ብኸመይ ክግለጽ ይከኣል ልዑል ተውህቦ ወይ ከዓ ጊፍትድ ዝበሃሉ ቆልዑት ካብቲ ናይ ዕድመ መዘንኦም ፍልይ ዘብሎም ነገር ልዕሊ ዕድሚኦም ክሓስቡ ልዕሊ ዕድሚኦም ነገራት ከተብሩ ስለ ዝኽእሉ እዩ ኣብዚ ግዜ ዘሎ መጽናዕታዊ ጽሑፋት ከም ዝሕብሮ ሕጂ ካብቶም ዝውለዱ ቆልዑት ብውሕዱ 2 ወይ 3 ፍሉይ ተውህቦ ሒዞም ዝውለዱ ቆልዑት ኣለዉ ናብዚ ዘቃልዖም ወይ ከምዚ ንክኾኑ ዝገብሮም ከዓኒ ሓደ እቲ ጀነቲክ ሜክኣፕ ካብ ወለዶም ዝወርስዎ ነገር እዩ ካልኣይ ከዓኒ እቲ ብቑዕ ዝኾነ ከባቢ ምህላውን እዩ ሕጂ ናይ ክልቲኡ ድምር እቲ ፍሉይ ተውህቦኦም ክንፀባረቕ ይኽእል ማለት እዩ ግን እቲ ዝዓበየ እጃም ዝወስድ ተፈጥሮ እዩ ማለት እዩ ልዕሊ መዛንኦም ሓንጎል ኣለዎም ማለት ኣይኮነን እንታይ ደኣ ልክዕ ሰቦም እቲ ኦርጋን ሓደ ዓይነት እዩ ግን ሓበሬታ ኣብ ቁልጡፍ ግዜ ፕሮሰስ ክገብሩ ይኽእሉ ኣብ ርእሲኡ ከዓኒ ሓንሳ ዝሓዝዎ ሓበሬታ ከዓኒ ድሕሪ ነዊሕ ግዜ ክዝክርዎ ይኽእሉ ስለዚ ሪቴን ናይ ምግባር ተኽእሎኦም ልዑል ይኸውን እዚ ካብቲ መዘንኦም ፍልይ ዘብሎም ነገር እዩ ማለት እዩ ሃግእስ ሁካዕብ ሂሳልስ ሃራብዕ ሃምስ ህሳልስ ሆሳብዕ በሊሕ ሰብ እዩ በንጻሩ ናይ ምርዳእ ክእለቱ ዝሕልዩ ክንብል ንስማዕ ኢና ካብ ሰብ ናብ ሰብ ፍልሊ ክህሉ ሕጊ ተፈጥሮ ዝመስረቶ እዩ
ብሳይንሳዊ መግለጺ IQ ወይ ዓቕሚ ኣእምሮ ተባሂሉ መግለጺ ወሃቦ ዓቕሚ ኣእምሮ ወይ ድማ IQ መጽናዕቲ ከም ዘረጋገጾ በብደረጃኡ ካብ 85 ክሳብ 145 ይዝርጋሕ እቶም ፍሉይ ዓቕሚ ኣእምሮ ወይ ሃይ IQ ኣለዎም ዝበሃሉ ሰባት ድማ ካብ 115 ክሳብ 145 በብደረጃኡ ይከፋፈሉ ከም ዝበልናዮ ኣበየናይ ፎል ገብር ከም ዝርግጸኛ ኮይኑ ክዛረብ ኣይክእልን ክግምት እንተደኣ ኮይኑ ግን ኣብ 130 ወይ ልዕሊ እዩ ዘሎ ስለዚ ካብቲ ማይልድ ጊፍትድነስ ከማን ወፂዩሲ ናብቲ ሞደሬት ወይ ከዓ ሃይሊ ጊፍትድ ደረጃ ዝኣተው ኮይኑ ይስማዓኒ እዚ ግምታዊ ናተይ ግምቲ ማለት እዩ ስለዚ እንታይ ከም ዝኽብለኒ ዝኽኣለ እንተደኣ ኢልና ሓደ ኣብቲ ወዲ 5 ዓመት ናብ 6 ዓመት ዝኸይድ ዘሎ ቆልዓ እዩ እቲ ንሱ ዝፈልጦ ቃላት እቲ ቮካብላሪ ኣብቲ ናቱ ዕድመ ደረጃ ዘለዎ ቆልዑት ዘይፈልጦ ቮካብላሪ ዝፈልጥ ከመፈተኒ ኢለ ሕጂ ሽመይ ፀሓፈለይ ኢልዮ بتقريني شيء يصحفوه نعم مجمرة جزء رخيبني بإنجليش صحف الليلة بإنجليش صحف الليل توم فاول ساينت مخانهم أدم است مخانهم زخلو فلت بزاد مزيج أنا أبكي زلوا بموارد أنا زلوا قلعي قرب كعرب أنا ببني صحف سلا زخنكو بعرب كأشياء ما يصحف الليلة بعرب صحف الليل دانس إنه مالتي بحر مسدي وأنا بسجبرنا إعلان كاب محير مكتتال تلفزيون بفلك عملبات ملفت أنات كسبنا برشا وانق أون كفلت مخالو قطر فصل مخالو كلا ونعليلاتنا مالتي يا مالت حدا دو مالت كلتا سي مالت ثلاثة جوا مالت 4 فنج مالت 5 شاش مالت 6 حفت مالت 7 هشت مالت 8 نو مالت 9 دا مالت 10 እቶም ልዑል ዓቕሚ ኣእምሮ ወይ ሃይ IQ ኣለዎም ተባሂሎም ዝጥቀሱ ሰባት ብሳይንሳዊ መግለጺ ወይ ዘለዎም ብልሒ ኣእምሮ ምስ መዛንኦም ኣይዳረግን እዩ እዚ ሓደ ካብቲ ፍሉይ ገጸ ባህርያት ዘንጸባርቕዎ እዩ ብተወሳኺ ሓደ ካብቲ ዘንጸባርቕዎ ብቕዓት ናይ ምዝካር ዓቕሞም ዝለዓለ ኢድ ዝወሃቦ ምዃን እዩ ኣሎኒ ኣብውን ናይ ምዝካርን መሓዝን ዓቕሙ ኣዝዩ ልዑል እዩ حجت ناي مقبل عقم فلي سلو زخنا ناي مقبل ناي متحزن عقمناتو فلي حنت نجر حنسب تاريخيا بدهر يمرغا ما يدليكني ناي مذكر كلوتو دم طعم حيالي ولا ابز ناي سدرانا ولدو ناتي طرح ديكونه ناي عباي ندا ديد طرح ديكونه ناي عباي طرح ديكونه ناي استفاري السبات ولا سوى حجي 4 ولدو دحنا نيغركيو دحر فرق ساعات نغرك خيري ولا خالد الصبح حتون كده بروح خيلي سقطونا يبلني ألوني عبد المسكن قبر ميكائيل تولد برهان سنكة ولد منقش ولد بصري عدو خالع وألوني عدني ودي 5 عمت يزغون هجي كاري عمت تمهاري يزلو مستي مسات أوتري خلها لكع كندو يتعني وقل اتي بلحاتو رؤسو قلقن ولا 5 شيء تأتناول يقبوي مالتي لازم بتعمل نفعته مهراي انت زم فولي توهبوا قالهم نبلم قولت هجيت هي حدا فولينتهم كان نجرت قلتيفهم بروسس قبروم بروسس قبروم سي ابدغ زول حبريتا ناب حنقولهم نخقمطو غزي يوصلوا مني اقميطهم من كذكرو خاني ፈጣናት ማለት እዩ ስለዚ ሓደ ካብቲ ፍሉይ ዝገብሮም ከኣኒ ከዝክሮም ካለም ያቀድ መጀመርያ خلالو ከለኹ ሽም ማናቱ መሽም ከም ስበል ኮይኑ ሱ ክሳብ 7 ተወለዱ ዝኸይድ ኣና ሃሰል ክሳብ በሓጎይ ተባይሰሉ ክወጽ ከለኹ መን ባህል ምስበል ኮምስ ነገረኒ ዝወን ሓደ ካብቲ ክዝክር ናይ መኻል ደሎ ተቆሎ ማለት እዩ ስለዚ ቶም ሃይሊ ጊፍትድ ንብሎም ቆልዑት ሓደ ካብቲ መለለይ ጠባዮም ከኣኒ ሓንሳዝ ነገር ከም ሓበሬታ نوح جزء حزم مخصوص حقوله أبز حتى كم جزء خاني أو تيم كوبخا أخلو بخانم ميكال جماي حابن حفتون
ሓደስቲ ነገራት ክፈልጥን ክመራመርን ካብቲ ባህታ ዝፈጥረሉ እዩ ዘይፈልጦ ክፈልጥ ይጽዕር ሓገዝ እውን ኣይጠልብን ኣብ ከባቢኡ ዝርከቡ ነገራት ክመራመረሎም ይዝደሊ ብቐረባ ክረኽቦም ዝኽእል ነገራት ናብ ናይ ገዛእ ነብሱ ረብሓ ዝልውጦም ኣብ ብርዕን ወረቐትን መጽሓፍ ዝሓለፈ ደረጃ ስለ ዝኾነ ኣብዚ ሕጂ እዋን ኣብ ቀማሪት ሚሽን ማለት ላፕቶፕ ኢዱ ኣጽርዩ ይርከብ ኣሎኒ ኣብ ደረጃ ዕድመ መሰረት ኣመዋእለ ህፃናት እዩ ዝመሃር ኣሎኒ ኣብ ቤት ትምህርቲ ዘካይዶ ንጥፈታት ፍሉይ እዩ ከም ጀማሪ ተምሃራይ ኣይኮነን ፍሉይ ተውህቦ ስለ ዘለዎ ድማ ካብ መዛንኡ ፀብለሊሉ ክወፅእ ናይ ግድን ይኸውን ኣብ ቤት ትምህርቲ ዘለዎ ተገዳስነትን ዘንፀባርቆ ብቕዓትን ብመምሃራኑ ኣዝዩ ምስጉን እዩ ኣብቶም ካልኦት ተምሃሮ ዝፈልየ ነገር እጂ ተምሃሮና ንሕና ብዝመሃርናዮም እዮም ዘንብቡን ክልተ ሌተርስ ኣዋሂዶም የንብቡ ማለት እዩ እሱ ግን ባዕሉ ፍልሰንተን ዘንብ ብዘይ ፀገም ማለት እዩ ፅሓሕፉኻ ብጣዕሚ ፅፉፍ ዝኾነ ኣፀሓሕፋ ልክዕ ከም ናይ ዓበይቲ ኢድ ፅሕፍ ከምዚ ምሽ ደይፅበየ ነገር እዩ ፅሕፍ ኣሎኒ ብጣዕሚ ንፉዕ ተምሃራ እዩ ማለት ኣብ ጂኤስ ካብቶም ንምካሓሎም ተምሃሮና እዩ ኣብ ክላስ ዘለዎ ኣክቲቪቲ ምስ ቆልዑ ዘለዎ ርድድእ ብጣዕሚ ንፉዕ እዩ እንግሊሽ ብጣዕሚ ፅቡቅ እዩ ዘንብብ ኣብ ኩሉ ነገሩ ከዓ ኩሉ ክስታይ ይቕበለካ እዩ ብጣዕሚ እዩ ንፉዕ ኩሉ እዚ ናይ ቀዳማይ ሰሚስተር ዝሓለፍናዮ ፈተናታት እንግሊሽ ማትስ ትግርኛ ስነ ፍልጠት ካኒ ኩሉ ኣብ ዝበለጸ ብኩሉ ኣብ ሜቲ እዩ ኣምፂዎ ስለዚ ኣሎኒ ንፉዕ ተምሃራ እዩ ናይ ምዝካር ተኽእሉኻ ብጣዕሚ ልዕል ዝበለ እዩ ኣይርስዕን እዩ ሓንቲ ነገር ምስ ሃብካዮ ከዓኒ ቀልጥፍ ኢሉ እዩ ዝቕበለካ ኣይርስዖን ብጣዕሚ እዩ ንፉዕ Today is Monday. Spell Monday. Monday. ወለዲ ኣሎኒ ኣብ ውሉዶም ዘለዎ ብቕዓት ኣለልዮም ሓገዞም ኣበርኪቶም እዮም ስለ ዝኾነ እዩ ከዓ ዘለዎ ብቕዓት ከንፀባርቕ ባብ ዝተረሓወሉ ኣብ ከም ኣሎኒ ዝኣመሰሉ ቆልዑ ግን ሓገዝ ወለዲ ጥራይ እኹል ኣይኮነን ምክንያቱ ደረጃ ክፍሊ ትምህርቲ ምስ ብቕዓት ኣእምሮኦም ስለ ዘይናፃፀር እዞም ልዕሊ ዓቕሞም ዘለዉ ልዕሊ መዘንኦም ዓቕሚ ዘለዎም ተምሃሮ ከምዚ ጊፍትድ ዝኾኑ ተምሃሮ ከዓኒ ኣብ ክላስ ክኣትዉ ከለዉ ንኣብነት ከምዚ ናይ ኣሎና ዓይነት ኬዝ ሕጂ ቀዳማይ ክፍሊ እትው ኢሉ ትኽእል ጋድም ሕንፃፅ ክትብሎ ከለካ እዚ ቆልዓዚ ብኢድ ይኮነሲ ኣብ ኪቦርድ ክፅሕፍ ዝኽእል ነቲ ለቨልቲ ዕሪ ሓሊፍዎ ዘሎ እዩ ስለዚ ኣብ ቀዳማይ ክፍሊ ክትእትዎ ከለካ ክሳላቸው እዩ ክሳላቸው ጥራይ ዘይኮነ ከዓኒ ከምቲ ሓደ ካብቲ መለለይ ጠባይ ናይዞም ፍሉይ ተውህቦ ዘለዎም ቆልዑት እንታይ እዩ ሓንጎሎም ቀፃሊ ስቲሙሌሽን የድሊ ቀፃሊ ምንቕቓሕ የድሊ ቀፃሊ ሓድሽ ሓበሬታ የደሊ እንታይ ዳ ኣብ ዝፈልጦ ጥራይ ተውዕሎ ኣለካ ኮንካ ግን ነቲ ፍሉይ ተውህቦ ምስ ግዜ ክጠፍእ ክእል እዩ ስለዚ እቲ ዝዓበየ ሓገዝ ክግበረሉ ካብ ገዛ ወፃኢ ኣብ ቤት ትምህርቲ ይኸውን ዝግባእ ነቲ ናቱ ዓቕሚ ኣለሊኻ ነቲ ናቱ ደረጃ ኣለሊኻ ንዕኡ ዝምጥን ዓይነት ትምህርቲ ክትዳልወሉ ክትክእል ኣለካ መጀመርታ ክትሪኦ ኣለካ ውልድካ ግድን ትምህርቲ ይኮነን ማስ ትምህርቲ ዝበለፀ እንድዩ ግን እቲ ናቱ ተውህቦስ ክትፈልጦ ክትክእል ኣለካ ኣብ ምንታይ የድምዕ ኣብ ምንታይ የድምዕን ንዕ ፈሊጥካ ተኸታቲልካ እታ ናቱ ዝደለ ክትዳልወሉን ከተማልኣሉን ክትክእል ኣለካ ስለዝፈለጥና ኢና ንኣሎኒ ኣብ ከምዚ ደረጃ በፂሑ ዘሎ ተዘይንፈልጦ ነርናስ ተዓቢቡ ምነበረ ነይሩ ናቱ ፍሉይ ክእለት ማለት ሕጂ ወለዲ ከዓ ኣብ ውሉዶም እንታይ ይደሊ እቲ ናቱ ድሌታት ክፈልጥዎን ክርድእዎን ክኽእሉ ኣለዎም ባህሊት ግን እዚ ክብለኩም ከለኹ ተውህቦ ኣለዎ እንዶ ናቱ ተውህቦ ናይ ወለዲ ሓገዝ ኣለዎ እቲ ንሱ ዝደልዮ እንታይ ዝደሊ ኣብ ቴሌቪዥን ሕጂ ካልእ ወላ ሓንቲ ክሳይ ይውላዕኒ ጀካ ናይ ትምህርቲ ኣብ ሞባይል ደምፅሉ ዝኾነ ነገር ፊልም ይርኢ ገለ ይርኢ ናይ ትምህርቲ ነገር ይርኢ መፅሓፍቲ
يدالوا اليوم متعفت خدالوا له خلوا كمان لا تمرت متحفتي كم سرعات كون لهم اتي زاد اليوم اب موبايل مليون يمطلوا ابزون بفلاش زاد اللي نتفركون بفلاش مليون يمطلوا تزرعوا مدبات تلفزيون كا لا يقول اتمبر ما كلاير አንድ ሁለት ሶስት አራት አምስት ስድስት ሰባት ስምንት ዘጠኝ 10 11 12 13 14 15 16 17 18 19 20 ولد حاجز تمرتي بوزع عينة اللي زله ولدي بجنزب جيم تمرت وجد لهم حسبه وي مهاران قرب لهم وي اب كبر بيت تمرتي اليوم تمرتي مهرو دليو ولد حاجز بنتاي كل جزء قلعه مسخخ له أقول نقط كله لك تسمع لك تو درجة نبي قص يخيط كم دلهم تفلت لك مجمع تمهور القلعات الكني ولا بدي انجينير بالكمبيوتر